سلام تنا تقبلوا كبرات تعزبتنا هنا الساعة زينات وشن وطن حزنا غريمنا لنا مكتالكم إن عدمنا برساتكم جمر لعلوه اللوخ إرترامس وكلت حيلتات ناصنة لوطن سودان تراخيبهم سنسرعت كبري بوصو أبنو أثناتيوس تفتيمو أبنو زبا من دفراد مع مدبات معقام ماين حمدني سلاسل الله قبسي هبل الشبراويان عطوقات سرحيتا كايدا چاينا بزعبا مقوصارا صوارا بزت سلسو أخيبا كمزي تساتف أفليتا ودو حبرات هاجرات مس أمريكا تغسيت نزولو تصطا وطن مفخاص تبقسو كوسد إيران تصويعام بمنستر قديات وصايات عثمان صالحنا مخار بريزيدنت اتو يمان قبر ابن زقومه لعلواي لوخ إرترا مسوكل تحايلتات ناصنتن لوطن سودان تراخيبهم ابت بعسرا قنبتا بكارتوم استخايد ركب وكل تحايلتات ناصنتن لوطن سودان لوخ إرترا زغبرو ناي سرح مبصح بصبو منفسك متقبلوا بمقلاص نرايهم بزعبا مصايت سودانن معبالتات نايتي مسغاغري وتادراو بايتو زغبرو زلو زتن مبرهيبهم لوخ إرترا بوغانو تزاتن رفح السلام رقاتن لمعاتن سودان كخون سناي دليت إرترا قليتهم أب سودان ناي كلتا معالتات ناي سراحة مبصح سفتسمه لعلواي لوخ إرترا بعسر جعاتا قنبوتون مس أبو ومبرن مختل أبو ومبرن مساقاري وتادراو بايتو السودان تراخيبو بزعبا معبالتا السودان كمزته يذكر إرتراويان نبرت عباي بريطانيا إيطاليا كندا أستراليا مبل أسران شمونتن عمت ناصنت هاجرهم صنعت بصنعات لمعت بزبل تيما بدمو أجباب تسميلهم هبطان فرزقي نزوها دو صبصب موسى بخرتين كأروي عدي انكو قلبي تشعت رسي عدي وليلا هاجر صندوق قرسي عدي ورق قرسي عدي مع الأفا لعلي كلتا شعير تراويان إذا تساتفوا بعسرا قنبات أب لندن استخادة وعوات سنبل هتسانات بخبرتات حبرات الصبام تخصكسوم يعابي كمزلو زرعي أبرس منبارو بونقودات بهلاو مقبن دموق هزباو قويلان معاريقو منبارو كابتبوت أزبصحنا حبريتا أبريهم أمباسادر إرترا أب عباي بريطانيا سمين أيرلاندن أتو استيفانو سابت مريم أبزس معمدرة إذا بعلزي هزب إرترا نمدخامون نمنبركاخون نزتالمو حبر بزحاو تصابوتاتن وديتاتن سعيرو دميقو أبزوات صلو يبعال مهلاو فولينات كمزلو وتغيسو ناي صنعتن مختنياتا هزب إرترا وطم كاندي عندتات عاوت كمزخون بمقلاص حجون أمدبات المعات بصنعتنا تأمر كمزي سراح زترات ريالن كبل أسمير اللوم أبوامبر محبر إرتراويان بريطانيويان أتو أحمد محمد بوغونو اتتصنبل كينوتي دلول حدنات إرتراويان من صبراقو أبهالو زلو صباقن فولينتن نابتكات ولدتات أمسقارون عزوزا قداسنت كمزلو قليتصوم بغال وغان إرتراويان نبرت ميلانون كبابيان إيطاليا بركزبولو محازوتي إرترا وصعتنياتات أبسترخبولو أقاتامي بعلنا تنات بمعرق سنسرعات كمزيصنبلو كابتبوتا زبطحنا حبريتا حبيروم أمباسادر إرترا أب إيطاليا أتو فسحة سين بيتروس أبزس معمدرة إزتاعتات يزول مدرخ بمولو عقمخا نزلاق معبالة زمرشولو كمزخنا قليتصوم أبتا أقاطامي ودابة ترنافن هاقراو فقرن إرتراويان بوصعتنياتات تساتفتي أدناقوت كمزترفة إتا حبريتا أبريوم إذا كمزيلون كالو أب كتماتات تورنتون كيتشينرن كندا زنبرو زيغاتات مبل 28 عامت صنبلنات صنات نهاجروم زلوم فقرن أبنن حدحدوم زلو تمرتن بزن صوارق أجباب بعسر شعت قنبات أبعيلومو حلافي قنصلاو قدات أب كندا أتو أحمد إيمان نفولينات نايلو معامت بعلنات صنات بسفيح دحر مقلات أب زوبانات خصيت زلو ناي سلامن متحقازن هواهون مدرع زكاة صعري بزحيلك دفالو مخانو أجنزيبوم إذا كمزيلن كالو إرتراويان نبرت ملبورن أستراليا صنبلنا صنت هاجروم بوعو هاجروم منفس أبعيلوم نايلومي عامت علتنا صنت صنعتنا فرق أبزهاولو تصفو موال نصنبلا مهلاونا فولينت اللوا زبالة تغلال قنصل إرترا بأستراليا أتو محار تغسته حزب إرترا بزلو سلطنن نروح زتأمتن بهالو أب تاريخ فولي معرف زحس صنو حزب مخانو قليتصوم عد صعري عدي انكو قلبي تشعت رسي عدي وليلا هاجر صندوق قرسي عدي ورق قرسي عدي مع الأفا
ስነ ስርዓት ቀብሪ አባል ቅዱስ ሲኖዶስ ኦርቶዶክስ ተዋሕዶ ቤተ ክርስቲያን ኤርትራን ጳጳስ ሀገረ ስብከት ሰሜናውን ደቡባውን ቀይሕ ባሕሪ ብፁዕ አቡነ አትናቴዎስ ሎም 21 ጉንበት ኣብ ሰዓታት ቅድሚ ቀትሪ ኣብ ርእሰ ኣድባራት ደብረጽዮን ቅድስት ማርያም ኣስመራ ተፈጺሙ። ኣብቲ ሰበስልጣን መንግስቲ መራሕቲ ሃይማኖት ከምኡውን ሊቃውንትን ውሉደ ክህነትን ዝተረኽብሉ ስነ ስርዓት ሓፂር ታሪክ ህይወት ምስጋናን ቡራኬን ቀሪቡ። ናብ ሎሚ 21 ጉንበት ኣብ ዘውግሐ ለይቲ እውን ኣብ መላእ ኣስመራ ዝርከባ ኣብያተ ክርስቲያን ጸሎተ ፍትሓት ብፁዕ አቡነ አትናቴዎስ ከብጽሓ ሓዲረን። ብፁዕ አቡነ አትናቴዎስ ብምኽንያት ሕማም ኣብ ውሽጢ ሃገርን ወፃእን ክግበረሎም ድሕሪ ዝጸንሐ ሕክምናዊ ክንክን ብ17 ጉንበት እዮም ኣብ መበል 76 ዓመት ዕድሜዮም ዓሪፎም። ኣብ ወርሒ ሓምለ 2005 ስርዓተ ሲመተ ጸሎተ ተቐብኦ ዝተፈጸመሎም አቡነ አትናቴዎስ ብመዓርግ ጵጵስና ን9 ወርሒ ኣብ ሃገር ኢጣልያ ን7 ዓመት ድማ ኣብ ሃገረ ጀርመን ከም ጳጳስ ሃገረ ስብከት ኤውሮጳ ብድሕሪዚ ድማ ናብ ሃገሮም ተመሊሶም ጳጳስ ሃገረ ስብከት ጋሽባርካ ቀጺሎም እውን ክሳብ ዕለተ ዕረፍቶም ከም ጳጳስ ሃገረ ስብከት ሰሜናዊን ደቡባውን ቀይሕ ባሕሪ ኮይኖም ኣገልጊሎም። ኣብ 15 ምሕደራት ከባቢ ንዞባ መንደፈራ ብሰላሰል ዘሎ ከም ዝሰረቱ መወፈራታት ትግባረ ውጥን ምዕቃብ ማይን ሓመድን ልዕሊ 50 ሚእታዊት ከም ዝበጽሐ ተገሊጹ። ወኪል ኤሪና የዕብዮ ባህታ ንዘዳለዎ ጸብጻብ ኣዘይ ብርሃነ ኣብ ንዞባ መንደፈራ ክትግበር ውጥን ዝወጻሉ መደብ ምዕቃብ ማይን ሓመድን ከምኡውን ምድልዳል መሬት ብልዑል ከምኣዊ ተሳትፎ 57 ሚእታዊት ከም ተሰላሰለ ተገሊጹ። ሓላፊ ቁጠባዊ ልምዓት ንዞባ መንደፈራ ኣቶ ማእከል ተስፋ ሚካኤል ኣብ ዝሃቦ ሓበሬታ ኣብዚ ዓመት እዚ 700 ሄክታር መሬት ሕርሻ ዝባደመ ጎቦታትን ንምዝላይ ካብ ዝወፀ መደብ ነበርቲ 67 ዓድታት ካብ ወርሒ መጋቢት ጀሚሮም ብዘካይድዎ ኣድማዒ ንጥፈታት እቲ 400 ሄክታር ከም እትዓመ ኣብርሁ። ምስራሕ ከትርታትን ዛላታትን ምስራሕ መጎጎ ኣድሓነትን ምዕቃብ ሃብቲ ገረብን ከምኡውን ንጽጋን ጽርግያን ዘጠቃልል መደባት ካብቲ ብኸማዊ ወፈራታት ክትግበር ዝተወጠነ መደባት ምዃኑ ጠቂሱ ድማ ድሮ ነበርቲ ዓዲ ዓዳ ተረባሕቲ ናይቲ ኣብ ከባቢኦም ዝተሰርሐት ንእሽቶ ዲጋ ኮይኖም ከም ዘለዎ ሓቢሩ። 4 ዓበይቲ መደባት ኢና ሒዝና ተበጊስና ዘለና ንሱ እንታይ እዩ ሓደ ሓመድን ማይን ምዕቃብ ካልኣይ ከትርታት ምስራሕ ሳልሳይ ዝተባላሸው ጽርግያታት ምጽጋን ከም ራብዓይካ ምስራሕ መጎጎ ኣድሓነት እዩ። ብምፍግረ መሬት ዝተባሕጎጎ መሬት ምዕቃብ ዛላታት ከትርታት ምግባር እዩ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብትን ዞባ ኣቶ በረኸት ተስፋ ስላሴ በጎኑ እቲ ዝወፀ ውጥን ብምክትታል ሱሳ ሞያውያን ሕርሻ ብ15 ምሕዳራት ከባቢ ይትግበር ከም ዘሎ ብምግላጽ ንምሩጽ ዘርኢ ስርናይ ኣብ ዝተሓዘ 350 ሄክታር ፍሉይ ናይ ምዕቃብ ማይን ሓመድን ንጥፈታት ይሰላሰል ምህላው ኣረዲኡ። ምዕቃብ ማይን ሓመድን ቀንዲ ረቑሒ ውሕስነት ምግቢ ሰብን እንስሳታትን ምዃኑ ዝጠቐሱ ነበርቲ እቲ መደብ ምስ ህይወቶም ብቐጥታ ስለ ዝተኣሳሰር ኣበርቲዖም ከም ዝደፍእሉ ኣረጋጊጾም ነቲ ስራሕ ዝከታተል ዘሎ ክኢላ ምዕቃብ ማይን ሓመድን ኣቶ መኮነን ፍሳሐየ ሳላው ህደት ህዝብን ሞያውያን ሕርሻን እቲ ስራሕ ኣዝዩ ኣድማዕ ከም ዘሎ ብምሕባር ዛጊት ብተሳትፎ ልዕሊ 8000 ሰብ 60 ኪሎ ሜትር ቅናታውን ምትረባውን ዛላታት ከም እተሰርሐ ገሊጹ። አምባሳደር ኤርትራ በሪፐብሊክ ኬንያ ቶቤይነ ርእሶምን አምባሳደር ኤርትራ በሪፐብሊክ ፈረንሳይ ወይዘሮ ሃና ስምዖንን ኣብ ሁሉ ኩነታት ሃገር ዘተኮሩ ሴሚናራት አካይዶም። ኣብ ናይሮቢ ኣብ ዝተኻየደ ሴሚናር አምባሳደር በየነ ኣብ ዝተኣቲ ዘሎ መድረኽ መንግስቲ ኤርትራ ብምሕያሽ መነባብሮ ዜጋታት መሰረታዊ ፍትሓት ዘምጽኡ ልምዓታዊ መደባት ብስፍሓት ኣበጋጊሱ ከም ዘሎ ብምጥቃስ ኣብ ወፃኢ ዝነብሩ ዜጋታት ኣብ ዓብዪ ሃገራዊ ወፍሪ ተረኦም ከዕዝዙ ኣዘኻኺሮም። ዝትለሙ ቁጠባዊ ፖለቲካውን ማሕበራውን ምዕባለታት ብምምልላእን ምትሕግጋዝን ከም ዝድረኹ ንምግባርን ህላወ ርጉእ ጎደቦ ንምውሓስን ጽዑቕ ዲፕሎማስያዊ ንጥፈታት ይካየድ ከም ዘሎ ብምብራህ ድማ ከም ውፅኢቱ ምስ ሓያሉ ሃገራት ኣብ ሕድሕዳዊ ምክብባርን ምትሕግጋዝን ዝተሰረተ ጽምዶ ንምቋም ተኻኢሉ ከም ዘሎ ኣረዲዩ። ብካልእ ወገን አምባሳደር ሃና ስምዖን ንኤርትራውያን ነበርቲ ፓሪስን ከባቢያን ኣብ ዘካየደቶ ሰሚናር ኣብ ዞባና ተረጋጊጹ ብዛዕባ ዘሎ ተስፉ መድረኽን ምዕባለታቱን ዝምልከት መብርሂ ኣቕሪባ። ኣብ ንዞባ ቅሮራ ምምሕደራት ከባቢ ድገ ቅሮራ እማህሚመን ፍላግን ካብ 30 ሚያዝያ ክሳብ 3 ጉንበት ኣብ ስራሕ ንዝጸንሑ ድያኑ ኮማያዊ ኣብያተ ፍርዲ ንምትካን ሽማግለታት ዕርቂ ንምምራጽን ምርጫታት ተኻይዱ። ኣብ መሓዳርቲ ንዞባ ኣቶ ሳልሕ ማሕሙድ ኣብ ዝሃቦ ቃል ኣፍልጦ ሕብረተሰብ ንምብራኽ ኣቐዲሙ ዝተኻየደ ጎስጓሳት ኣብ ምዕዋት ናይቲ መደብ ዓብዪ ኣስተዋጽኦ ከም ዝገበረ ገሊጹ። እቲ ዕላማ ህዝቢ ብቐረባ ስሉጥ ኣገልግሎት ፍትሒ ክረክብ ምዃኑ ዝጠቐሰ ኣቶ ሳልሕ
ዝተመርጹ ደያኑን ሽማግለታት ዕርቀን ህዝቢ ዘሰክሞም ሓላፍነት ብተወፋይነት ከተግብሩ ተላብዩ እዚ ብሰንኪ ሰበኽ ሳግማዊ ህይወት ተመሓላሊፉ ዝጸንሐ ምርጫታት ኣብ ዝቕጽል ኣዋርሕ ኣብተን ተሪፈን ዘለዋ ምምሕደራት ከባቢ ከምዚ ትግበር ተፈሊጡሎም ነበርቲ ከተማ ባጽዕ ከም ኣካል መደባት ጽምብል ናጽነት ብ18 ጉንበት ሰፊሕ ወፈራ ጽሬት ኣካይዶም እቲ ብደገፍ ማሽነሪ ዝተሰላሰለ ወፈራ ምድፍንፋን መራብሒ ጣንጡ ጎዳጉዲ ምእላይ ተምሪ ሙሳ ከምውን ምንጻህ ጸገማግን ባሕሪ ካብ ጓሓፍ ፕላስቲክ ዘጠቓላለዩ ነይሩ ኣብቲ ወፈራ ሰራሕተኛታት መምሕደራት ጨናፍር ሚኒስትርታት ማሕበራትን ትካላትን ከም ተሳተፉ ኮሚቴ ጽሬት ምምሕዳር ከተማ ባጽዕ ሓቢራ ተሳተፍቲ ኣብ ዝሃብዎ ርእይቶ በብእዋኑ ዝተሰላሰለ መደባት ጽሬት ከባቢ ኣብ ባይታ እወታዊ ውፅኢት ይርከቦ ከም ዘሎ ጠቒሶም ምምሕዳር ከተማ ባጽዕ ቀጻልነቱ ከውሕስ ኣዘኻኺሮም ብካልእ ወገን ብምኽንያት መዓልቲ ናጽነት ኣብ 9 ንኡሳን ዞባታት ዓንሰባን ኮሌጅ ሕርሻ ሓመልማሎን ኣብ መንእሰያት ዝቐንዐ ናይ ምውራስ መደባትን ካልእ መሰናዶታትን ተኻይዱ እቲ ብ16-17 ጉንቦት ዝተሰላሰለ መደባት ባህላውን ስነ-ጥበባውን መደባትን ሰነዳዊ ፊልምታትን ከምውን ንወፍሪ ስግረዶብን ኣብ ውሽጢ ጸላኢ ዝግበር ዝነበረ ምስጢራዊ ስራሓትን ዝገልጽ ትረኻት ብገዳይም ተጋደልቲ የጠቓልል ክቡራት ተዓዘብትና ዝቕጽል ዜናታት ሃገራት ወጻኢ እዩ ሰናጽንሑ ሓይልታት ጸጥታ ግብጺ ትማሊ ኣብ ከተማ ካይሮ ኣብ ዘካየድዎ ስርሒት ብውሕዱ 12 ጥርጥራት ዕጡቓት ከም ዝቐተሉ ሚኒስትሪ ውሽጣዊ ጉዳያት ሃገር ሎሚ ኣብ ዝሃቦ መግለጺ ኣፍሊጡ እቲ ሚኒስትሪ ኣብ መግለጺኡ መራሕቲ ዕጡቓት ጉጅለታት ጸጥታን ምርግጋእን ሃገር ንምዝራግ መጥቃዕትታት ከካይዱ ውጥን ከም ዘለዎም ዘቃልዕ ሓበሬታ ድሕሪ ምርካቡ ነቲ ኣንጻር ጥርጥራት ዝቐንዐ ስርሒት ከም ዘካየዱ ተሓቢሩ እቲ ስርሒት ጽባሕ ናይቲ ኣብ ልዕሊ 25 ደቡብ ኣፍሪቃውያን በጻሕቲ ኣሳፊራ ትጓዓዝ ዝነበረት ኣውቶቡስ ዝተፈጸመ ሽበራዊ መጥቃዕቲ ከም እተኻየደ ናይ ቀረባ ተዓዘብቲ ይገልጹ ቻይና ንምቁፅጻር ኣጽዋር ኣመልኪታ ምስ ኣሜሪካን ሩስያን ስሉሳዊ ዘተ ከም ዘይተካይድ ኣፍሊጣ ቻይና ዓጢቓቶ ዘላ ኒኮላሳዊ ኣጽዋር ምስ ናይ ኣሜሪካን ሩስያን ክወዳደር ዘይክእል ኣዝዩ ንእሽቶ ምዃኑ ዝጠቐሰ ሚኒስትሪ ጉዳያት ወጻኢ ቻይና ሃገሩ ንምድራት ምዕባል ስትራቴጂያዊ ኣጽዋር ብዝምልከት ኣብ ዝካየድ ስሉሳዊ ዘተ ከም ዘይተሳተፍ ኣረዲዩ መንግስቲ ቻይና ብተወሳኺ ገለ ሓያላን ሃገራት ኣቕዲሙ ካብ ዝተበጽሐ ኣህጉራዊ ውዕል ብምስሓብ ኒኮላሳዊ ኣጽዋርን ዝተረቓቐ ሚሳይላትን ኣብ ዘማዕብላሉ ዘለዋ እዋን ከመይ ጌርካ ንምቁፅጻር ስትራቴጂያዊ ኣጽዋር ዝምልከት ሓድሽ ዘተ ከተካይድ ትኽእል ክትብል ናብ ኣሜሪካ ዝቐንዐ ወቐሳ ኣቕሪባ ኣላ መንግስቲ ቻይና ነዚ መግለፂ ዝህብ ዘሎ ፕሬዚደንት ትራምፕ ቻይና ኣብቲ ኣሜሪካን ሩስያን ከካይዶ ወጢነን ዘለዋ ንምክታእ ምዕባል ኒኮላሳዊ ኣጽዋር ዝምልከት ሓድሽ ዘተ ክትጽምበር ከእምና ከም ዝፍትን ኣብ ዝሓለፈ ቀረብ እዋን ድሕሪ ዝሃቦ መግለፂ እዩ ኣሜሪካ ካብቲ ኣብ 1987 ምስ ሩስያ ዝበፅሓቶ ብአይኤንኤፍ ዝፍለጥ ምውፋር ማእከላይ ርሕቀት ዝውንጨፍ ትካል ኒኮላሳዊ ኣጽዋር ዝእግድ ኣህጉራዊ ውዕል ኣብ ዝሓለፈ ወርሒ ለካቲት ብወግዒ ከም ዝሰሓበት ምግላጻ ዝዝከር እዩ ፕሬዚደንት ትራምፕ እቲ ቅድሚ 30 ዓመታት ዝተኸተመ ኣህጉራዊ ውዕል ንህልው ኩነታት ዓለምና ዘየንፀባርቕ ግዚኡ ዝሓለፎ ምዃኑ ብምግላጽ ንምቁፅጻር ኣጽዋር ዝምልከት ሓድሽ ኣህጉራዊ ውዕል ንምጽዳቕ ኣሜሪካ ሩስያን ቻይናን ዝሳተፍኦ ስሉሳዊ ዘተ ክካየድ ከም ዘለዎ እዩ ዝማጎት ውድብ ሕብራት ሃገራት ምስ ኣሜሪካ ተኸሲቱ ዘሎ ተኣፋፊ ጸጥታዊ ወጥሪ ንምፍኻስ ተበክሶ ክወስድ ቀዋሚ ኣምባሳደር ኢራን ኣብ ሕብራት ሃገራት ጸዊዑ እቲ ኢራናዊ ዲፕሎማስኛ ነዚ ጻውዒት ዘቕረበ ብ20 ጉንበት ናብ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተረሽን ባይቶ ጸጥታ ናብ ሰደዶ መልእኽቲ እዩ እቲ ኢራናዊ ዲፕሎማስኛ ክባራዕ ዝኽእል ዕጥቃዊ ግጭት ኪኖቲ ዞባ ብደረጃ ዓለም ከቢድ ጸጥታዊ ሳዕቤን ከም ዝህልዎ ጠቒሱ ውድብ ሕብራት ሃገራት ነቲ ተኸሲቱ ዘሎ ወጥሪ ኣብ ምህዳእ ተርእዩ ክጻወት ተማሕጺኑ ንሱ ብተወሳኺ ኢራን ኩናት ፍጹም ምርጫ ከም ዘይኮነ እንተኾነ ግን ካብ ኣሜሪካ መጥቃዕቲ እንተተፈንዩላ ርእሳ ንምክልኻል ተሪር መልሰ ግብሪ ከም እትህበሉ ኣገንዚቡ ኢራን ነዚ ጻውዒት ዝተቕርብ ዘላ እቲ ሃገር ምስ ኣሜሪካ ኣብ ኩናት እንተኣትያ ሙሉእ ብሙሉእ ከም ትድምሰስ ፕሬዚደንት ዶናልድ ትራምፕ ብ20 ጉንቦት ድሕሪ ዝሃቦ ተሪር መጠንቀቕታ እዩ ኣሜሪካ ኣብ ምህናፅ ፕሮጀክት መስመር ጋዝ ኖርዲክ 2 ናይ ሩስያ ኣብ ልዕሊ ዝሳተፋ ዘለዋ ኩባንያታት እገዳ ንምጽናዕ ትሸባሸብ ከም ዘላ ኣፍሊጣ ጸሓፊ ክፍሊ ጸዓት ኣሜሪካ ሬክ ፐሪ ሎሚ ኣብ ከተማ ኬቭ ምስ ሰበስልጣን ዩክሬን ድሕሪ ምዝርራብ ኣብ ዝሃቦ ጋዜጣዊ ዋዕላ
ሃገሩ ኣብ ልዕልተን ናብ ምህናጽ ካብ ሩስያ ናብ ሃገራት ምዕራብ ኤውሮጳ ዝዝርጋሕ መስመር ጋዝ ዝነጥፋ ዘለዋ ኩባንያታት እገዳ ንምጽናዕ እማም ተቕርቅ ከም ዘላ ነዊሕ ኣብ ዘይኮነ እዋን ድማ ኣብ ተግባር ከም እተውዕሎ ፍሊጡ ይኹን እምበር አፈኛ መንግስት ሩስያ ዲሚትሪ ፔስኮቭ አሜሪካ ኣብ ልዕሊ ፕሮጀክት ኖርዲክ 2 ከተጽንዖ ሓሲባን ዘላ እገዳ ዘይቅቡልን ዘይተዓውን ክብል ነጽይግወሎም ፕሮጀክት መስመር ጋዝ ኖርዲክ 2 ኣባል ሃገራት ኤውሮጳዊ ሕብረት ካብ ሩስያ ብቐጥታ ቀረብ ባህርያዊ ጋዝ ክረኽባ ዘኽእል ዓብይ ፕሮጀክት እዩ ይኹን እምበር አሜሪካን ዩክሬንን ትርከበን ገለ ሃገራት ምብራቕ ኤውሮጳ እቲ ፕሮጀክት ንኣባል ሃገራት ኤውሮጳዊ ሕብረት ኣብ ሩስያ ዝያዳ ጽጋዕተኛ ክገብረን ከም ዝኽእል ብምጥቃስ ተቃውሞአን ከስማዓ ጸኒሐን ኣህጉራዊ ንግዳዊ ዕቤት ኣብ ካልኣይ መንፈቕ ናይ ዝዓመት ዝውን ከምቲ ኣብ ቀዳማይ መንፈቕ ዝነበረ ትሑት ከም ዝኸውን ውድብ ንግዲ ዓለም ብ22 ጉንበት ኣብ ዘውፅኦ መጽናዕታዊ ጸብጻብ ኣሚቱ ብመሰረት መምዘነት ውድብ መጠን ኣህጉራዊ ንግዳዊ ዕቤት ኣብ ካልኣይ መንፈቕ ናይ ዝዓመት 96.3 ክኸውን ትጽቢት ከም ዝግበረሉ ዝገለጸ እቲ ውድብ እዚ ድማ ድሕሪ 2010 እቲ ዝተሓተ ምዃኑ ኣረድዩ ውድብ ንግዲ ዓለም ኣብ ዝሓለፈ ወርሒ ሚያዝያ ኣብ ዘውፅኦ ተመሳሳሊ መጽናዕታዊ ጸብጻብ ኣብዚ ዓመት መጠን ንግዲ ኣቑሑ 3.7 ሚታዊት ዕቤት ከመዝግብ ከም ዝኽእል ኣውፅእዎ ንዝነበረ ትንቢት ናብ 2.6 ሚታዊት ከም ዘጉደሎ ይዝከር ቀንዲ ጠንቂ ናይዚ እናዘያደ ዝኸይ ዘሎ ከልካሊ ዝኾነ ንግዳዊ ፖሊሲታት ሃገራት ይቕሬታ ከልካሊ ዝኾነ ንግዳዊ ፖሊሲታት ሃገራት ብሓፈሻ ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ምትፍናን ኣብ ሃገራዊ ንግዳዊ ንጥፈታት ዘለዎ ኣሉታዊ ጽልዋን ድማ ብቐንዱ ምዃኑ እቲ ውድብ ዝገልጽ መንግስቲ ቻይና ኣብ ዝሓለፈ ሰሙን ኣብ ዘውፅኦ መግለጺ ኣሜሪካ ብተካይዶ ዘላ ንሃገራዊ ንግዳዊ ንጥፈታት ብቐጥታ ብኣሉታ ዝጸሉን ንሃገራዊ ንግዳዊ ሕጋጋት ዝጥሕስን ስጉምቲ ንገዳስነት ውድብ ንግዲ ዓለም ኣብ ምልክት ሕቶ ዘእቱ ምዃኑ ብምንጻር እቲ ውድብ ኣሜሪካን እትወስዶ ዘላ ስጉምቲ ደው ንምባል ምስ ዘይሰርሕ ህላውነቱ ከብቃዕ ከም ዝኾነ እዩ ኣጠንቂቖም ብሰንኪ ተኸሲቱ ዘሎ ክሊማዊ ለውጢ ኩምራ በረድ ዓለምና ብልዑል ፍጥነት ይመክኽ ብምህላው መጠን ምልኣተ ባሕሪ ካብቲ ኣቐዲሙ ዝተገመተ ንላዕሊ ክዛይድ ከም ዝኽእል ሊቃውንቲ ስነ ከባቢ ተሓሳሲቦም ብመሰረት መግለጽቶም ሊቃውንቲ ኣብ 2100 ዓመተ ምህረት መጠን ምልኣተ ባሕሪ ዓለምና እንተበዝሐ ብ98 ሰንቲሜትር ክውስኽ ዝብል ግምት እዩ ነይሩ እንተኾነ ግን ኩምራ በረድ ግሪንላንድን ኣትላንቲካን ብልዑል ናህሪ ይመክኽ ብምህላው ኣብ 2100 መጠን ብራኸ ምልኣት ባሕሪ ካብቲ ኣቐዲሙ ዝተገመተ ብዕጽፊ ክዓቢ ከም ዝኽእል ኣብዚ እዋን እዚ ንዝተዘርግሐ ሓደሽ መጽናዕቲ ብምጥቃስ ሊቃውንቲ ስነ ከባቢ ገንዚቦም ብሰንኪ ወሰኽ መጠን ምልኣተ ባሕሪ ኣብ ገማግም ባሕርታት ዝተደኮና ሓያሎ ከተማታትን ዓድታትን ከም ዝወሓጣን ብኣማይት ሚልዮናት ዝቑጸሩ ሰባት ከም ዝመዛበሉን ብዛዕባ ክሊማዊ ለውጥን ሳዕቤናቱን ናይ ዝተኻየደ መጽናዕቲ ውፅኢት የመልክት ብዕስራ ጉንበት ኣብ ማእከላይ ምዕራብ ሕቡራት መንግስታት ኣሜሪካ ኣብ ዝርከባ ክፍላተ ሃገራት ንዋታውን ኣከባቢያውን ዕንወት ዘውረደ ሓደጋ ህቦብላ ተኸሲቱ እቲ ብብርቱዕ ዝናብ ዝተሰነየ ህቦብላ ኣብ ሰፊሕ ክፋል ክፍላተ ሃገራት ኦክላሃማን ካንሳስን ኣብ ኣባይትን ትሕተ ቅርጽን ዕንወት ከውርድ እንከሎ ኣብ ሰፊሕ ናይ ሕርሻ መሬት እውን ጉድኣት ከም ዘሰዓበ ተገሊጹ ኣብዚ እዋን እዚ ኣብቲ ከባቢ ተኸሲቱ ዘሎ ሓደጋ ህቦብላን ምስኡ ዝሰዓበ ብርቱዕ ዝናብን ኣብ ታሪኽ ሃገር ዝበርትዐ ምዃኑ ዝገለጹ ሰመዚ ምክትታል ሜቴሮሎጂ ኣሜሪካ ዜጋታት ናብ ውሕስ ከባቢ ክገዕዙ ፀዊዖም ኣለዉ እቲ ባህርያዊ ሓደጋ ብ21 ጉንበት እውን ናብ ሰፊሕ ክፋል ምዕራባዊ ሸነኽ ሕቡራት መንግስታት ኣሜሪካ ተኸሲቱ ከም ዝወዓለ ዝሓበሩ ጸብጻባት ብዛዕባ ዝወርዕ ዕንወት ግን ዛጊድ ዝተዋህበ ሓበሬታ የለን ኣብ ሕቡራት መንግስታት ኣሜሪካ ሓደጋ ህቦብላን ንሱ ዘስዓቦ ብርቱዕ ዝናብን ብተኸታታሊ ከም ዝኽሰት ዝሕብሩ ጸብጻባት ብሰንኩ ሰፊሕ ዕንወት ክወርድ መጽንሑ ይገልጹ ዝኸበርኩም ተኸታተልትና ናይ ሰዓት ዜናታት ውሽጥን ወፃን ኣብ ዝተዛዚሙሎ ስለምክታልኩም የመስግን ሰላም ምሽት ما سنعفه بمقنيات مبل 28 عامت بعد ناصنت نشوعات سنابتي تسرع زكاير زلو ودرك مشكلتها يقصل على
ኣብቲ ዝተኻየደ ውድድር ካብ ሳልሳይ ዲቪዥን ፍትሓዊ ጸጋይ ፍትሓዊ ታደሰ ወልደ ኣብ ዓምዶም ሮቤል ሃይለ ሳይሞን ጸጋይ ዓወት ሙሉ ብርሃን ካብ ቀዳማይ ክሳብ ሻድሻይ ተርታ ክሕዙን ከለዉ ኣብ ካልኣይ ዲቪዥን ቀዳማይ ናውር ተስፋልደት ካልኣይ ባህቦሎም ተወልደ ሳልሳይ ሰመረ ሃይለ ሚካኤል ራብዓይ ሰሎሞን ሃብተ ብምዃን ተዓዊቶም ኣብ ቀዳማይ ዲቪዥን ኣብ ዝተኻየደ ውድድር ድማ ቀዳማይ ናትናኤል ኣዝመራ ካልኣይ መርሃዊ ጣዓመ ሳልሳይ ሳሙኤል ሙሉ ብርሃን ራብዓይ ማዓርግ ኣለነ ሓምሻይ ኣምባሳጀር ተሸመ ብምዃን ተዓዊቶም بتماثالي أب كرن بمقنيات بعض الناس نتككير زقني ودر قدم مشكلتها تزازيمو ካብ 12 ጉንበት ጀሚሩ ብምኽንያት መዓልትና ጽምት ክካየድ ዝቐነዩ ናይ 3 ዲቪዥናት ደቂ ተባዕትዮን ናይ ደቂ ኣንስትዮን ውድድር ቅድም ምሽክለታ ብሰንበት 19 ጉንበት ብርክ ዝበሉ ኣፍቀርቲ ስፖርት ኣብ ዝተረኽቡሉ ተዛዚሞም ኣብ ቀዳማይ ዲቪዥን ተቐዳድምቲ ዳኮርሶ 75 ኪሎ ሜትር ዝሸፈነ ናይ 50 ዙርያ ውድድር ተሰሪዕሎም ኣብ መወዳእታ ቀዳማይ ዓድል ሓመድ ብ26 ነጥቢ ካልኣይ ፊልሞን በረኸት ብ11 ነጥቢ ብመዓልቲ ዝተበልጸ ሜሮን መርሃዊ ድማ ብ11 ነጥቢ ሳልሳይ ደረጃታት ሒዞም ካልኣይ ዲቪዥን 45 ኪሎ ሜትር ዝሽፍን ናይ 30 ዙርያ ውድድር እዮም ኣካይዶም ኣብቲ ሓያል ምትህልላቕ ዝተንጸባርቆ ውድድር ዝበዝሑ ተቐዳድምቲ ዙርያ ክድረበሎም እንከሎ ቀዳማይ ሮቤል ዘጥማርያም ብ26 ነጥቢ ካልኣይ ዋዲካ ራካ ብ17 ነጥቢ ሳልሳይ ሓበን ፍትዊ 8 ነጥቢ ብምእካብ ተዓዊቶም ሳልሳይ ዲቪዥን 20 ኪሎ ሜትር ዝሽፍን ናይ 30 ዙርያታት ውድድር ማካይዶም ቀዳማይ ነቢል አድም ብ24 ነጥቢ ካልኣይ ዳንኤል በርሀ ብ22 ነጥቢ ሳልሳይ ድማ ቪየትናም ሞጎስ ብ19 ነጥቢ ካብ ደቂ ኣንስትዮ ድማ ቀዳመይቲ ስኒት ሓድሽ ካልአይቲ ደሊና ተስፋ ማርያም ብምዃን ተዓዊቶም ተወሳኺ ብምኽንያት በዓል ናጽነት ክካየድ ዝቐነየ ውድድር ኩዕሶ መርበብ ገማግም ባሕሪ ተዛዚሙ ብምኽንያት ንብል 28 ዓመት ጽምብል በዓል ናጽነት ንምድማቕ ብሃገራዊ ፌደሬሽን ኩዕሶ መርበብ ተወዲቡ ካብ 14 ክሳብ 18 ጉንበት 2019 ክካየድ ዝቐነየ ውድድር ኩዕሶ መርበብ ገማግም ባሕሪ ብዓወት ሚኒስትር ምክልኻል ክልቲኡ ጾታ ተዛዚሙ ኣብቲ ሓለፍቲ ኣፍቀርቲ ስፖርትን ጋንታታትን ዝተረኽብሉ ናይ መዛዝሚ ስነ ስርዓት ፈለማ ንሜዳ ዝወረዳ ተጻወቲ ሳሊና ምስግና ሰላም ሃይልን ናይ ሚኒስትር ምክልኻልን ምስ ማርታ ወልዳይን ዮዲት ፍትዊ ናይ ዞባ ማእከልን ተረኺበን ኣብቲ ሓያል ሰሓብነት ዝተራእየሉ ውድድር እታ ክልተ ዕድል ሒዛ ንሜዳ ዝወረደት ሚኒስትር ምክልኻልያ ክልተ ብሓደ ብዝኾነ ውፅኢት ምጽወታ ክዛዝሙ ኺኢላ ስዒቦም ንሜዳ ዝወረዱ ደቡባዊ ቀይሕ ባሕሪ ምስ ሚኒስትር ምክልኻል ደቂ ተባዕትዮም ኣብዚ እውን እንተኾነ ሚኒስትር ምክልኻል ክልተ ዕድል ሒዞም እዮም ቀሪቦም እዚ ውድድር ብኣግኡ ሓያል ክኸውን ተገሚቱ ነይሩ ከም ትፅቢት ዝተገብረሉ ኸ ሓያል ስፖርታዊ ጭውነት ልዑል ናይ ምትህልላኽ መንፈስን ብዝሒ ደገፍትን